برجس إخزاير سلزردنا كبر نسوم يكون حدا قال كنا ببينا موني بقدامي حدا قال كاب وانجيلا وسامسون تماهير إخزاير تمسجن يكون سخان تاي مسيلكم زقال أملاك كبركم مخانو إخزاير تمسجن يكون تسينا حنتني شيء قال كنا ببينا إخزاير تمسجن يكون مغنياتو أبي وتناسي كن الله ما مرزول لنا خوين تسمع إن إخزاير تمسجن يكون مغنياتو كبر سلزخان زقال أملاك إخزاير تمسجن يكون أبزداقم معرف عسران شو منتن زبرغة الزي كن أوجينا إخزاير تمسجن يكون زبرغة الزي نعنا نعليتنا نهزبنا مغنياتو مسؤول تأساسر سلزخان تدمر لو ما علت إخزاير تمسجن يكون يسوع كرسوس قويتايو كم زد بالكلام الله إخزاير تمسجن يكون كخون دمايو قال إخزاير أملاخك أصبيك أنت سمعك إذا أنا لو زكاة الله كل تزازات تتنقيك أنت جبركايو إخزاير أملاخك قبل علي كلهم هزبتات مدري كيف كبلكايو قال إخزاير أملاخك أنت سمعك إذا كله برغت كما تكان كرغبكانيو نسخة أب كتما بروح تخون نسخة أب مرر دما بروح تخون فرا غرسخان فرا مدرخان فرا مالكان مولاد لامكان مفرايا باقي كان كا بروح يخون مصوب كان ملسي خان بروح يخون نسخة أب متاوكا بروح تخون نسخة أب موساكا بروح تخون نتوم زل علوها صلاتها إخزاير أب قدميها تسعرتي قبرهم بحنت من قدي موسوها كاب قدميها دما بشوعات من قدي يهدمو إخزاير يباركم كفلو إخزاير تمسجن يكون إذا قال إذا خنم بوبو خلنا برغت يزوج إخزاير تمسجن يكون حزب إسرائيل نزقال إذا كم بوبو خلو أب إزراء أنت دارين أيو إخزاير تمسجن يكون ماي زنابي هالو صحيح هالو قلة زقد سوم نقرأت يكون نتاح يزوم ما زلوا قال أملاخ أنت يم تقبروا كم زلات يم نبأ أملاخ يزوم ما تقربوا أنا هنا خاكم خنكم كن الله ما مود نزقال أملاخ إخزاير يرد أن إخزاير تمسجن يكون إخزاير كأخرج أن إخزاير تمسجن يكون ردي الناس أبز مسئنا لنا لو ما معلتي بزتفعل لنا نقرات مسئنا خنكون غلينا بوزح نقرات زحون كل الله بروحات حواتي أنا نسخاتكم نقول إخزاير سلزرد أن مسئنا لنا ممسأنا زي ترفنا خاني إخزاير كزاربنا إخزاير تمسجن إخزاير أبزمانو ملو كي تزارب حالي في فلت إن إخزاير تمسجن يوم جن نتا تسمع إذني زلاتو ترايز زارب بزح زربات سمعنا خنكون غلينا نتل سمعنا يو أنت ده يتقيمنا له نتل سمعنا يو أنت ده يستبهلنا له سمعنا يو تراي حلفنا كي تتقيمنا له كن حلف نغلينا لما معلتي تسمع إذن زلاتو يسمع تبلك على حاجة مسيرة الله إخزاير تمسجن يكون تسمع إذن زلاتو يسمع إذن زي بقولوا سمع كم يلا إخزاير تمسجن يكون جن ننتهينا نسمع أبكبابينا لومي بزح نقرات الله تسمع بروحات حواتي لومي أنا تصيرنا نسمع إن إخزاير تمسجن يكون نتي هي وزخونك على أملاك إخزاير تمسجن يكون بزح نقرات كنسمع كلنا نتي صبوق نقرات كين يسمعوا مانتان حليف وزمت نقرات الله أنا نسخاتكم لهم جن حلف لنا نتنا إخزاير قال نتنا إخزاير محرت نتنا إخزاير تسقى نتنا إخزاير حسب كنسمع إن إخزاير تمسجن يكون مغنياتو إذا قال زي قال كان إجري مبرهتين من قدي برهان كله إخزاير تمسجن يكون أبت تخدو أبت تقعزو أبت أتو أبت صرحو كل جزء مبرهت غاي مالتي إخزاير تمسجن يكون إذا قال زي ده حازة زحفر سب يلن مالتي إخزاير تمسجن يكون بزحات سبات نزق على زي سميعهم نتسمعوا سي بكا بتكبر كتقعزو له خلقات عوتي خابروقات حواتي حالفنا هنريوم من إخزاير تمسجن يكون بزحات سبات بكا كبهال كله سميعهم نزاز سمعوا قال واقع خفيلهم تقعيزهم كعوة تقولوا نريهم إخزاير تمسجن يكون سلازنا تنسمعوا قال كن قعز كلنا نسمعوا قال كن تكبروا كلنا نتي نسمعوا قال كن فلل اللي يقولنا كن اللي يقولنا إخزاير كاني بيرجع مسانا خمس الله اللونتو كل جزء مسانا الله إخزاير تمسجن يكون مستر يسيف انت دارينا يو إخزاير مسؤول من بارتراي بقرقادي حلف بزتفعل على نقرات حلف أنت مستر عوتنا يسيف انت دارينا يو إخزاير مس يسيف نبرة إخزاير مساخان تداهليو تمركب تنقانق ولا أبقرقاد عتو أب حووسا
كل جزء سخاخات وص مالتي እግዚአብሔር ተመስገን ነው ኃጢአት ናኻ ከሸንፈካ አይከልኒ ምክንያቱ ልዕሊ ድሰርዕ ካዮ አምላኽ አሎካ ማለቲ አምላኽ እንድሕር ትፈርሕ ኮይና ሓደ ሰብ ማንም ነገራት ክገብር አይከልኒ አምላኽ እንድሕር ትፈርሕ ኮይና አነ ኃጢአት ክገብር አይከልኒ ኃጢአት አይኮነን ከይ ንገብሮ ድኽልከል ምክንያቱ ናይ እግዚአብሔር ነገራት ስለዝመል ሓንቱ ማይ እንተዳ ሓንቲ ብርጭቆ መሊኹም አለኹም ሲ በቃ እቲ ቢብስ ናብነት ሓንቲ ጥርሙዝ ናይ ቢብስ እንተዳምጪኹም ኮፋ እንተዳቢልኩማ ማይ ጨረር አቢልኩም እንተዳመሊኹማ እንታይ አትኸውን እቲ ጸሊም እንዳወፀ እንታይ አትኸውን ኣብቲ ናይ መጨረሻ ጻዕዳ ብሩር ትመስል ሓቂቅ ትመስል ማይ አትኸውን ስለምንታይ ቃል እግዚአብሔር ካ እንዳመላና ክንከይድ ኮለና ካብ እግሪ ተኽልና ትሒዝና ድሰማዕናዮ ካብ እግሪ ተኽልና ሒዝና ድተሰከምናዮ ብዙሕ ነገራት ቁጻራት ብዙሕ ነገራት ሕቶታት ኣለና ነፍሱ ወከፉ ድወጽ ግን ብምንታይ በቃል አምላኽ ይድወጽ እግዚአብሔር ተመስገነ ቃል አምላኽ ግን ይምልሰልና ነፍሱ ወከፍና ኣብዚ ሁሉ ቦታ ንጓዓዞ ቃል አምላኽ ክምልሰልና ህያውን መስለጥን እግዚአብሔር ተመስገነ ከምዚ ድብል ገይረ ጽሒፍ ያለኹ ዝያሩ ምክንያቱ ንኸይንሰምዕ ዝኽልክሉ ባእታታት ስለዘለው እዩ ቃል አምላኽ ክንሰምዕ እትሰምዕ እዝኒ ዘላቶ ይስማዕ ዝብል ዘሎ ቃል አምላኽ تسمع إذن دلته يسمع قبل كله أما تيوس 15 يلاتكم متان كلنا عندها تقبلنا يا خنريا እግዚአብሔር ተመስገን እዛ ጥቅስ ያ خنريا ኮለና እግዚአብሔር ተመስገን ይሁን እንታይ ስለዘሎ ይኹም እዚ ተባሂል ደሎ መስይልኩም ብዙሓት እትሰምዖም ደይ ጽቡቃት ነገራት አለው ማለት ነው እቲ እዝንና እንድሕራት ብጉቡ ተጠቂምናል ናይ አምላኽ ነገራት እንተዳ ተጠቂምናል ግን ነቲ ሕማቅ ነገራት እንታይ ክንገብረና መስይልኩም ካውክን ሀድሚና የሴፍ ክልተ ቃል ይሰምዕ ነይሩ ናይ እግዚአብሔር ቃል እግዚአብሔር ሙሱ ነበረ ድብል እምነት በህልም ዝራአዮ ራእይታት ነይሩዎ ሰይቱ ጶጢፋር ትብሎ ቋንቋታት ነይሩ እዚ ቋንቋታት እዚ ግን አይሰዓሮን ምክንያቱ እንታይ ሰሚዕሎ ቅድሚዩ ሓደ ህያው ድኾነ ተስፋ ደለዎ ቃል ሰሚዕሎ እዚ ኣብ ቅድሚ አምላኽ ኃጢአት ይሉ ስለዚህ እግዚአብሔር ተመስገን ነው ምክንያቱ ንኸይንሰምዕ ዝኽልክሉ ባእታታት ስለዘለው እዩ ኢለ ጽሒፍ ያለኹ እግዚአብሔር ተመስገን ነው አማቴዎስ ምዕራፍ 13 በሐንሳለዋ እግዚአብሔር 14 እግዚአብሔር ተመስገን ነው እዚ ቃል እዚ እግዚአብሔር ተመስገን ነው እንታይ ድብል ጽሑፍ አለ መስልኩም እግዚአብሔር ተመስገን ነው ትንቢት ኢሳይያስ አባታቶም ከይፍጸም ከምዚ ዝብል በዛኖም ከይሰምዑ በዒንቶም ከይርዩ ኮማ ያደላ ጽሕፍትምሽ አነ ግን እንታይ ገይረ ያለኹ መስልኩም በዛኖም ከይሰምዑ እዛኖም አጽመሙ ታ ቁጽሪ 3 ዘላ ኣብ ቁጽሪ 2 ምጽ ያለኹ እግዚአብሔር ተመስገን ይሁን በዛኖም ከይሰምዑ እዛኖም አጽመሙ በዒንቶም ከይርዩ ኸ ዒንቶም አዓመቱ እግዚአብሔር ተመስገን ይሁን ልቦም ከስተውዕሉ ከይምለሱ አነውን ከይሕውዮምሲ ልቢ እዚ ህዝብዚ ረጉዲ እሞ ምስማዕሲ ትሰምዑ ኮቶ ኣይተስተውዕሉን ምርአይ ትርእዩ ኮቶ ኣይትጥሙቱን ኢኹም ኢሎም ኣሎ እግዚአብሔር ተመስገን ይሁን ስለዚ እዞም ህዝብ እዚኦም እንታይ ኢና ንሪኦም ዘለና ምስማዕ ይሰምዑም ድምፂ ንሰሚዕና ግን ኣብ ተግባር የለናን ማለት ሎሚ ኣነ ንስኻትኩም ንኻብዚ ኸነመልቕ ይግባአና እግዚአብሔር ተመስገን ይሁን ኣነ ንስኻትኩም ሎሚ ናብዚ ነገራት እዚ መሊቑና እግዚአብሔር ተመስገን ይሁን ነቲ ናይ እግዚአብሔር ነገራት ነቲ ናይ እግዚአብሔር ሓሳባት እንታይ ዳ እሞኒ ክንሰምዕ ደለና ነገራት እንተዳልና ነቲ ናይ እግዚአብሔር ነገራት ከዓ ንታን ክንሰምዕ እግዚአብሔር ተመስገን ይሁን ስለዚ ኣብ ማቴዎስ 11:16 መመሊሱ መምለሲ አይኹን ይለጽብል ያዘለኹ እግዚአብሔር ተመስገን ይሁን ማቴዎስ 11:16 ኢየሱስ ክርስቶስ ጌታ እዩ እግዚአብሔር ተመስገን ይሁን ኢየሱስ ክርስቶስ ጌታ እዩ እዚ ወለዶ እዚ እሞ ብምንታይ ክምስሎ እየ ኣብ ዕዳጋ
تقميتهم نعرهم زصوعوا قلعوا ايو زمسل ريوا قول عنتا يمسيلكم بزي اسمع بيلوا اي تقبران እግዚአብሔር ከም ዝኽብለካ ኸሎ ቀጥታ እንታይ ካ ትገብርነ ለካ ክትንሳሕ ናይ ቆልዓ መንፈስ ሎማ አሊና ናይ ዓበይቲ ነገራት ክንወስድና ደለና እግዚአብሔር ተመስገነ ይሁን ምክንያቱ እግዚአብሔር ክዛረበና ኸሎ ላ አነስ ከም ዝንዴ ደገብሮ ናይ አይምልከተንን ይልካ ድሕለፍ ነገራት አይኮነን ሓንቲ ነገራት እንተ ዳወሲና ተጠቅመና ያብሩኻት ይሕዋተይ እግዚአብሔር ተመስገነ ይሁን ነንሕድና ኢና ንሕና ንተህናነጽ ኣብዚ ቤተ ክርስቲያን ዝመጽና ሓደ ክረአ ዝኽእል ነገራት የለን እግዚአብሔር እንተ ይረዲና ኣብዚ ምድሪ ኸዚ ተጠው ክንብል አይኮነንሲ ብምሕረት አምላኽ እንተ ደይኮና በፍላይ አነ ታሪኽ ይፈልጦ ስለዝኾንከ እግዚአብሔር ተመስገነ ይሁን ኣብ ቅድሚ አምላኽ ኣብ ቅድሚ ህዝቢ አምላኽ ክንቆርብ ደይኮነስ ኣብ ቅድሚ ገለ ክልተ ሰባት ትብዓት ዘይነበረና ሰባት ኢና እግዚአብሔር ተመስገነ ይሁን ኃጢአት ንድሕሪ ድመልሰካ ኃጢአት ደብለካ ነይጎር ኣብዚ ተፈላለዩ ኩነታት ኮለኻ በቲ ዝገበርካዮ ምንዝርና በቲ ዝገበርካዮ ጉብዝና ድስማዓካ ሰዓታት ሓሊፉ ኸውን እዩ ኃጢአት ዝገበርካዮስ እንታይ ገብረካ ሰይጣን መሲልኩም ቦስ ክትንየ ትገብረካ ከምዚ ኮይና ንገብርና ከምዚ ኮይና ንገብርና እና ሎም መዓልቲ ግን ኣነ ንስኻትኩም መሊቁና ለና እግዚአብሔር ተመስገነ ይሁን ምሕረት አምላኽ ስለዝበዛሓልና ስለዚህ ንነብስ ወከፍና ዝኸውን ቃል እግዚአብሔር ተመስገነ ይሁን የዳልወልና ኣሎ ማለት እዩ እግዚአብሔር ተመስገነ ይሁን ኣብ 13 ልክዕ ከምታ ኣብ ላዕሊ መእተዊት ኢልዋ ደሎ እግዚአብሔር ተመስገነ ይሁን እትሰምዕ እዝኒ ዘላቶ ይስማዕ ደጋጊሙ ቃል አምላኽ 13 ጊዜ ኣብዛ ሓድሽ ኪዳን ጥራይ እትሰምዕ ዘላቶ እግዚአብሔር ዝብሎ ንባሮቱ ይስማዕ እንዳለ ተዛሪብሎ እግዚአብሔር ተመስገነ ይሁን ብዝተፈላለየ ነገራት ከምዚ ያላ ሎሚ ግን እቲ ድሰምዕ ይሞልቁ እንዳበባለ እግዚአብሔር ተመስገነ ይሁን እግዚአብሔር ካኒ ክደጋግመልካ ኸሎ ነዚ ቃል ዝክደጋግሙ ኸሎ ሓደ ነገር ኣለዎ አንሕና አውጠጠው ኢልና ፎከስ ክንገብር ይግባአና ማለት እዩ እግዚአብሔር ተመስገነ ይሁን ምክንያቱ ናይ እግዚአብሔር ምሕረት ናይ እግዚአብሔር ክንፈልጦ እግዚአብሔር ተመስገነ ይሁን ጽበቀና መልክዕና ቁም ነገርና ኩሉ ነገራትና አዝዩም አገዳሲ ልዕሊ ዝኾነ ነገራት ግን እግዚአብሔር ምሳኻ ምህላው ጥራይኻ ጽብቕ ናይ እግዚአብሔር ሰብ ብምዃንካ ጥራይኻ ትኸብር እግዚአብሔር ምሳኻ እንተዳ ኤዳው እንተዳ ልዕሉ እግዚአብሔር ካብ ልዕሊኻ ማንም ሰቢኻ ትኸውን ስለዚህ ኣነ ንስኻትኩም ማንም ሰብ ክንከውን ኣይንደሊና እግዚአብሔር ተመስገነ ይሁን ነዚ ቃል እዚ ክንሰምዖ ነዚ ቃል እዚ ሰሚዕና እንታይ ክንገብር ከነምልጥ ሎም መዓልቲ እግዚአብሔር ተመስገነ ይሁን ናብቲ ኢየሱስ ክርስቶስ ጎይታ ብዙሓት ዘምለጡ ሰባት ኣለው ዝክርዎም ይኹም ኣብ መጽሓፍ ቅዱስ ብዙሓት ዘምለጡ ኣለው ንምንታይ ሰሚዖም ቃል አምላኽ ሰሚዖም ብዙሓት ዝደሓኑ ኣለው እንታይ ሰሚዖም ቃል ክርስቶስ ሰሚዖም እታ እምነት ትበሃል እታ ንዓይኒ ዓኻትኩምና ኣብዚ ቦታ እዚ ጠጠው ኣቢላትና ዘላ እታ እምነት ትበሃል ሲ ሓደ መዓልቲ ብድሰማዕናዮ ነታ ድሰማዕናያ ስለዘተግበርናያ ኢና ኣብዚኣ መፂና ዘለና ኣነ ንስኻትኩምኒ ሓደ መዓልቲ ሰሚዕና ነታ ቃለት እያ ኢየሱስ ጎይታ ምዃኑ ሰሚዕና ተነጊርና ነዚ ተቐቢልና ረሲብ ጌርና ውሉድ አምላኽ ኮና ኣብ ቤተ አምላኽ ኣለና ብምንታይ ብምስማዕና እምነትካ ምስማዕ አይልዋ እግዚአብሔር ተመስገነ ትምስማዕካ ቃል ክርስቶስ እግዚአብሔር ተመስገነ ስለዚህ ሎም መዓልቲ እንሰምዖ ቃል ብዙሕ ነገራት ከድሕነና እግዚአብሔር ተመስገነ ይሁን አምና ብራና ሰላም ዝኸውን ኣብ ገዛና ጉዕዘና ሰላም ዝኸውን ኣብ ውሉድና ሰላም ዝኸውን ነገራት ናይ እግዚአብሔር ነገር ክቅድም ከሎ እግዚአብሔር ተመስገነ ይሁን ኩሎም ቶም ናይ እምነት ኣቦታት ነቲ ናይ እግዚአብሔር ነገር ክቅድሙ ከሎ እግዚአብሔር ካ ንቤቶም ካን ሓሊፉ ይሰርሐሎም ነይሩ ቤተይ ንቤትኩም ንሎም መዓልቲ ሓሊፉ ክሰርሕ ትደልዩ ወዲኹም ቃል እግዚአብሔር ንቀድም እግዚአብሔር ተመስገነ ይሁን ነቲ ናይ እግዚአብሔር ንቀድም ነቲ ናይ እግዚአብሔር ሓሳብ ነቲ ናይ እግዚአብሔር ተግባር ከነቀድም ከለና እግዚአብሔር ካኒ ኩሉ ይገብር ማለት እዩ ኢየሱስ ክርስቶስ ጎይታ እዩ ተስፋ ጻድቃን ካሎ ብሩኻት ይሕዋተይ ንጻድቃን ነዚ ኣነ ንስኻትኩም ተቀቢልና ያደለና ጎይታ ነቲ ረኺምና ያደለና ጽድቂ ንዑኻ ተስፋ ኣለና እግዚአብሔር ተመስገነ ካብ እግዚአብሔር ዝተዋህበና ተስፋ ናይ እግዚአብሔር ዝተነብረልና ተስፋ ኣለና እግዚአብሔር ተመስገነ ነደንግጽ ሰባት ኣይኮናን እቲ ንስዕቦ ዘለና አምላኽ ድሕፍር አምላኽ ኣይኮነን ኢየሱስ ክርስቶስ ጎይታ እዩ ኣብ ማቴዎስ 13:43 ኢየሱስ ክርስቶስ ጎይታ እዩ ማቴዎስ 13
40 سلسن أبزهم ببين ኢየሱስ ክርስቶስ ጎይታ ሽዑ ጻድቃን ኣብታ መንግስቲ ኣቦኦም ከም ፀሓይ ክበርሁ እዮም ሽዑ ጻድቃን ኣብ መንግስቲ ኣቦኦም ከም ፀሓይ ክበርሁ እዮም እትሰምዕ እዝኒ ዘላቶ ይስማዕ ጻድቃን ዝበርሁላ እንታያ እንተዳልና ናይ ተስፋታት ናቴናትኩም ተስፋታት እዚ ተስፋታት እዝለና ማለት እዩ እግዚአብሔር ተመስገነ ይሁን ንምንታይ መስማዓኻ ትበርህ መስልኩም ነቲ ህያው ድኾነ ቃል ዝተኾልዐ ቃል መስማዓኻ ትበርህ ትወጽእ ነገራት ክሕዘካ ኸሎ ኖ ኢልካ ትወጽእ ነገራት ክጠላልፈካ ኸሎ ኖ ኢልካ ወፂኻ ነቲ ቃል አምላክ ትነብረሉ ማለት እግዚአብሔር ተመስገነ ይሁን ነቲ ቃል አምላክ ክትነብረሉ ኸለኻ ኻኒ እቶም ዘታልሉኻ ዝነበሩሲ ምልዋጥካ ሲሪ እግዚአብሔር ተመስገነ ይሁን እቶም ዘሐባብሉኻ ዝነበሩሲ ኖ ኖ ኖ ኖ ኖ ገለገለ ሰሚዕኩም እንደለኩም እዚያስ ማስቲካ እዚያ እንተ ዳለጊባተካ ከተምነካ ካብዚያ ረሓቅ ዝበሃላ ደቂ ኣንስትዮ ኣሎ ነረኒ ብልወን ክንደይ ጸጋ ዘለወን ደቂ ኣንስትዮን ማለት እዩ እግዚአብሔር ተመስገነ ይሁን ነቲ አምላክሲ رسيب جيرانوسي زنبرالو ماني دت أمتها مالتي እግዚአብሔር ተመስገነው ክንኻለ ዕላማ ልካ መጽኻ ሳብ ካለ ዕላማ ኸድካ ክተብለለ እንተ ሓድር ኢየሱስ ክርስቶስ ጎይታይ እግዚአብሔር ተመስገነ ይሁን ናቴንናትኩም ተስፋና ዘላዓለማዊ እግዚአብሔር ተመስገነ ይሁን ምክንያቱ ብኹነታትና ብድኻምኪ በዝደለኺ ሕጂን ዘአብሔር አይግመተኒ እግዚአብሔር ተመስገነ ይሁን ነዝቃል እዚ በቃ كنت خلنا نتصرف أي حد قلناني متابعينا እግዚአብሔር ተመስገነ ቃል አምላክ ሁሉ ጊዜ እንታይ ይገብረካ መስልኩም የተሳካ ሰባት ሓደ ما عالت صبوك سرحلهم كل خاطر عند تتابعوها اب زفطرت معرف 26 مانتن 29 تذكر لي እግዚአብሔር ተመስገነ ይሁን ንብዙሓት ተብል ቃል እግዚአብሔር ተመስገነ ሓደ ጊዜ ዝተላማመድና የቃል እንታይ መስልኩም ጽቡቅ ክንገብሩልና ኸለው ሰባት በቃ ተንኪው ስለንብሎም ካብአቶም ካን ንጽበ ናይ እግዚአብሔር ግን ኦቶም ተማሊ ድሰጉኻ ዝነበሩ ኦቶም ተማሊ ብጽቡቃ ደይ ሕጎሱ ዝነበሩ ኦቶም ተማሊ ደሳጉኻ ዝነበሩ እንታይ ክብልኻ ጀመሩ ምሳኻ ኪዳንእቶ ምሳኻ ከም ዝንግበር ምሳኻ ከም ዝባ ንግበር ኩብልኻ ይጅምሩ ማለት እዩ እግዚአብሔር ተመስገነ ይሁን ምክንያቱ ናይ ምንታይ ናይ እግዚአብሔር ጸጋ እግዚአብሔር ተመስገነ ይሁን ኢየሱስ ክርስቶስ ጎይታ ምዕራፍ 28 29 أنا دحين ስለዚ صحف كويس خيله أب وشتي ስለዚ መጽተኒ ኢየሱስ ክርስቶስ ጎይታ ኢየሱስ ክርስቶስ ጎይታዩ ከም ዝብል ቃል አለው እግዚአብሔር ተመስገነው ንሳቶም ድማ በሉ እግዚአብሔር መሰኻ ከም ዘሎ አርጊጽና ሪኢና ኢና እሞ ከምቲ ንሕና ዘይተንከናካ ጽቡቕ ጥራይ ከም ዝገበርናልካ በሰላም ድማ አፋኒናካ ንስኻ ድማ ናአና ክፉ ከይትገብረና ንሕና ንስኻን ንሓድሕድና ንመሓሓል መሰኻ ኪዳን ንእተውበልና ሕጂ ንስኻ ናይ እግዚአብሔር ብሩኺኻ እግዚአብሔር ተመስገነ ይሁን እዚኦም ከምዚ ኢሎም ዝዛረቡ ደለው በዓል መን መስልኩም እቶም ትማሊ ሰበይቱ ድወዝሉ ዝነበሩ እቶም ትማሊ ኢሉ ዝደፍኑሉ ዝነበሩ እቶም ትማሊ በዚሕኻ ኣለኻ ክድ ኣይተድልየናን ኢኻ ድብልዎ ዝነበሩ እንታይ ምዃንካ ምስ እግዚአብሔር ሕብረት ምህላውካ ኢሳቅ ምስ እግዚአብሔር ዝነበረ ኮኔክሽን እግዚአብሔር ይዘርየሉ ነይሩ ሰበይቱ ኮዘሉ ከሎ አበመለክ እዛ ሰበይቱ ወሲድካ ያለኻ ሰብኣይ አይድዎ قلب قلبك እግዚአብሔር ይማጎተልካ ማለት እዩ እግዚአብሔር ጠበቃኻ ይኸውን ማለት እዩ እግዚአብሔር ሕልፍ ኢሉ ይሰርሐልካ ማለት እዩ እግዚአብሔር ተመስገነ ይሁን ስለዚህ እግዚአብሔር ተመስገነ ይሁን አብ ዳንኤል ምዕራፍ 12:4
ኢየሱስ ክርስቶስ ጌታ ግና አታ ዳንኤል ክሳዕ ዘመን መወዳታ ነዘን ቃላት እዚየን ዕፀወን ነዛ መጽሐፍ እዚያ ኻ ሕተማ ብዙሓት ክምርምርዋ እዮም ምስተውዓል ድማ እንዳወሰኸ ክኸይድ እዩ እግዚአብሔር ተመስገነው ዳንኤል ነናይ መጽሐፍ እግዚአብሔር ተመስገነው ነትናይ እግዚአብሔር ሐሳብ ዘመናትን ግዜታትን ከመርምሮካ ዝኽእል ነዞም ፍላስፋታት እንተዳሪና ብዙሕ ንግረም ንኸውን ንፍላስፋታት ፈጠረ ግን እግዚአብሔር ተመስገነው ነታ በአየር ዝውር ዘሎ ደይኮንካ ክትድነቀሉ ግባካሲ ነቲ ናአየር ክዝውር ዝገበረ ሓንጎል ነዚ ናህና ኣሰራርሓ ነዚ ኣውሽጥና ማይንድና ዘሎ ኣሰራርሓ ደማት ኣሰራርሓ እንተ በቃ ፈትፊቶም ከሪኡኻ ከለዎ ኣብ ኮምፒውተራት ከሪኡኻ ከለዎ እዚ ዘገርመካ ነገራት ደምካ ወፂኡ ኣብ ቅድሚኻ እንዳረኣኻዮ ክትግልገል ከለኻ መቸም ቀሊል መስለኩም ኸውን ስጋዕ ክንደይ ግን እግዚአብሔር ንወዲ ሰብ ጥበብ ከም ዝሃቦ ኣነ ንስኻትኩም ንዳእሞ ነዚ ኣምላኽ እዚ እንድሕር ናህና ኮይኑ እዚ ጥበብ ምስተውዓልን እኮ ኩሉ ንዓና ፓኬጅ ማለት ደድሕሪኡ እንዳኸድካ ትስዕቦ ይኮነን እሱ ይድስዕበካ በረኸትካሲ ንዓኻ ደድሕሪ ሳንቲም ክትጎየሉ ትኽእለሉ መንገዲ ዘብቅዕ ሰዓት ማለት ደድሕሪ ቅርሺ ክትጎየሉ ሲ ተብቃዓሉ ሰዓት ማለት እዩ እቲ ቅርሺ ባዕሉ ንዓኻ ድመፀካ ማለት እዩ እቲ ረህዋ እቲ ሰላም እዩ መብዛሕትና መቸም ብዙሕ ገንዘብ ሃፍቲ ድመስለና ነገራት ኩሉ ይغና ይኽእል ብዙሕ ገንዘብ ግን ሃፍቲ ይኮነን ብሩኻት ኣሕዋት ሰብቲ ሓንቲ ቅርሺ ዘላቶ በታ ቅርሺ ኻ ሰላም ዝነብር እሱ እቲ ሃፍታም ዝበሃላ ብዓለም እግዚአብሔር ተመስገነ ይኹን ኣነ ገንዘብ ስለ ዘይብለይ ኮይነ ይኮንኩን ብለኩም ደለኹ ቅሳነት ግን ርኤ እግዚአብሔር ተመስገነ ይኹን ኣብቲ ዘለካን ኣብቲ ዘይብልካን ቅሳነት ግን ይፈላለዩ እግዚአብሔር ተመስገነ ይኹን ገንዘብካ ብዝበዝሖ መሰራት ሓሳብካ ዳይድሰፍሕ እምበሪ ኣበላልዓኻ ይውስኽ ኣከዳድናኻ ይውስኽ ኣናባብራኻ ይውስኽ ሓሳብካ ግን የብል ኣይንስራሕ ማለት ኣይኮንኩን ገንዘብ ኣይንሓዝ ማለት ኣይኮንኩን የድልየናን ኩሉ ነገራትና ግን ቀዳምነት ክንገብሮ ዝግባአና ክንጥቀመሉ እቲ ገንዘብሲ ንሕና ክንጥቀመሉ እግዚአብሔር ተመስገነ ይኹን እሱ ክትጥቀመልና ዘይኮነሲ ነቲ ገንዘብና ተጠቂምናሉ ክሓልፍ ብዙሕ ሰብ ንጽባሕ እንተደይ ኮይኑሲ ንሎሙ መዓልቲ ድደልያ ሰብ የለን ካብ ህይወተይ ጀሚርኩ ማለት ሎሚ ግን እግዚአብሔር ተመስገነ ይኹን ነብሲ ወከፍና በዚ ቃል እዚ ክንወፅ እግዚአብሔር ተመስገነ ይኹን እግዚአብሔር ክረዳእና ብሩኻት ኣሕዋተይ እቶም ንእግዚአብሔር ዝስዕቡሲ እግዚአብሔር ተመስገነ ይኹን ከም ሙሉእ ልቦም ንእግዚአብሔር ዝቕበል ሓሳብ ንእግዚአብሔር ዝደሊ ልቢ ንእግዚአብሔር ዝቐርብ ነገራት ኣሎ ማለት እግዚአብሔር ተመስገነ ይኹን ስለዚ ናይ እግዚአብሔር ሓሳብ ንዓይን ንዓኻትኩም የዋፃና እግዚአብሔር ተመስገነ ይኹን እዚ ሎም መዓልቲ ንሰምዖ ቃል እግዚአብሔር ተመስገነ ይኹን ተስፋታት ዘለዎ ቃል እግዚአብሔር ተመስገነ ይኹን ኣብ ቆሮንጦስ ቀዳማይ ቆሮንጦስ 15:51 ኢየሱስ ክርስቶስ ጌታ እዩ 51 ስጋብ 54 ኢየሱስ ክርስቶስ ጌታ እንሆ ምስጢር እነግረኩም ኣለኹ ኩላትና ክንፈልጦ ክንልውጦ እምበር ኩላትና ክንልወጥ እምበር ኩላትና ኣይክንደቅስን ኩላትና ክንልወጥ እምበር ኩላትና ኣይክንደቅስን ኢና እግዚአብሔር ተመስገነ ይኹን ብሓንሳብ ብቕፅበት ዓይኒ በቲ ናይ ሕድሪ ኩሉ መለኸት እቲ መለኸት ክነፋሕ እዩ እሞ እቶም ሙታት ድማ ብዘይ ሓልፍ ክትንስኡ እዮም ንሕና እውን ክንልወጥ ኢና ማለት እዚ ሓለፋ ዘይሓልፍ እዚ ሓላፊ ብዘይ ሓልፍ ክለብስ ይግባእ እዩ እሞ እዚ መዋቲ ከዓ ዘይመውት ክለብስ እዩ እዚ ሓላፊ ዘይሓልፍ ምስ ለበሰ እዚ መዋትውን ዘይመውት ምስ ለበሰ ሽዑ እቲ ጽሑፍ ሞት በዓወት ተዋሒጡ ብዘሎ ቃል ክፍጸም እዩ እግዚአብሔር ተመስገነ እዚ ሎሚ ዘለናዮ ጨርባሕባሕ እዚ ሎሚ ዘለናዮ ውርደትን መከራን እዚ ሎሚ ዘለናዮ ባእስን
قيمتان قرحنتن ابتناي እግዚአብሔር ገጽ ካንዳ ተቀየርካ ከይድ ኮለኻ ኩሉ ነገራት ከም ዘለዎ ይዝልወጥ ማለት እዩ بزي حلف نجارات بقى جربح بحب زي بقولو سلام أبهي وتابعرفتي أبزلوا وبوتاي خات خيد مالتي نايك زي بير نجارات راي يدخلون أبهي وتكمالتي إذا حجنا ساقينا زلوا نجارات إندا ودق خيد دندينا نابز جاي بير نسقع بروحات حواتي إندا ودق خاب هي وتك خيد إندا ودق خاب نبرخ خيد إندا ودق خاب حدر خيد إندا ودق خاب بعزخ خيد تدلي أنت داخل كان نابز جاي بير مغرب تراي 9 ديكونس ميتي كاميتي مغنياتو እግዚአብሔር ያዋጻና እግዚአብሔር ተመስገነው مغنياتو نتوم زقربو غاني كل غزي እግዚአብሔር ምስጢር ዓወትና እግዚአብሔር ተመስገነው አነ ንስኻትኩምኒ በቃ በስተፋላለ ነገራት ከይድ ኮለና ናይ እግዚአብሔር ምሕረት እዩ ብጸጋ ዘንብረና እንበሪ ሰባት ፈትዮ ማየን ብሩኻኔም ዋላ ነቲ ትነብሮ ዘለኻሲ بقى إندا سعر كان أبو زابير إندا تسقع كهات كيد كل خا تنبرون بري إندا دو خم كهات كيد كل خا إندا تفلخ يبلغ أزنا يجي كومنتار يخمر لهم زن كبتي تأكيبا كلا ورا تمام بس خوينم أي كربونيم إنت أجني قبر مسيلكم بتغني يقويو ويكاي يهددون حنت فيلي مسلت ضد حرياس عبم يبلغ كابت قال أملاخ كاني بحسب دوبل كاي تودقنيها بب قرب اندحرا سلكي كاتريفكا صلاي كعوت الكاي خير مزدقسه توم ابتغرات تزرعي مزرعي توم باروتو نتي غويتوم دبلو نغير تذكروا يوم እግዚአብሔር ተመስገነው وصوري زر ديكون كان زري خايلمو ولك عصري زرينا جنا مصدقس كا زر الله سعد اتلو نغرات مالتي እግዚአብሔር ተመስገነው ስለዚህ አነ ንስኻትኩምኒ ነዚ ቃል እዚ ሎም ማዓልቲ ክንሰምዖ ኮለና ሙኡ ክንነብር እግዚአብሔር ተመስገነው ከም ኣብነት ኢለ ዝሓስኩዎም ረሃብ ኣመንዝራ እዚያ ትማር ሲ እንታይ ሰሚዓ መሲልኩም ሓሙኾሲ أباقي كورس كورد سمع إلات نمان نمسب زي نورمال زربا خون غليو الساقن أبتنا نايك زعبير نقرات تاتو أبتنا نايك زعبير ولدو ختم حلال فسي زعبير دليوا زعبير تمسكن يقول تنعيقا كويا سبعاسي حماسي ندك أي كي تلك ملا إلى نتصال سايكا كي لكميلو بقى سيدو أبتي معرف 30 شومنتن زفترة 30 شومنتن علىكم እግዚአብሔር ተመስገነው ምስግዚያኩም አንብቦ በቃ በጣዕሚ ነተሓደ ወደ ሙስሃባ ተሓደ ወደ 500 ተሓደ ወደ ኩሎም ቶም ድሞት አንታይ እንገሩም አብ እግዚአብሔር ክፉ ጎበሩ ይዝብሎ እግዚአብሔር ቀዘፎም እግዚአብሔር ይወዘም ነሩ ነተሓደሲ ዘርኸ ትርፊሉ ሙስሃቦሲ እንታይ ይልዋ በቃ መታን ከይ ካው ከይ ባህልሲ بقى نتزرس ندقي خوان يريلو كاب زخف عمس يلن زغلو زي تواريدا كدان مبلت تخدينا دخدت حدا معالتقن كدان مبلت تخدينا الناس تصبيت كلها دمس سميعة لو مزاحنتني شيء دمس سمع خايا ختملتك يا እግዚአብሔር ተመስገነው لو متن سمعوا قال انتي نسمع كان للي كنقبرنا ذا سبيت زيا بزح قالات سمعت خونا كيد بالقال سميعة ما بلت كنت بالقال سميعة كدان كوت بالقال سميعة حنت نجرجن قبل بعد ترفت جن حموا خورد كله سميعة እግዚአብሔር ተመስገነው كيدها تفصامه فصيماتو مالتي تحرر غرمكم نغرات بقدما يمرنا نيرو منيو ابز شرچن مهران يرنا እግዚአብሔር ተመስገነው مالسي بعلو تغاغيسي نعاغن تايلوا موت يلوا نموت حلفي يبوا ساغن فارس يا وليدا فارس جن كابات وليد እግዚአብሔር ተመስገነው كمنتاي كابتي سمعاتو كابتي بقى رسيب دغبرتو اتا اب
ወንጌል ዮሐንስ ምዕራፍ 4 ደላ ሳምራዊ ሰበይቱን ብዛዕባ ኢየሱስ ሰምዕ ነይረ ስኻትኩም ዳ ከምዝ እንዲኹም ኢላቶ እንታይ ሰሚዓ በቃ ቶም ዕውራት ኣብ መንገዲ ኮይኖም ድልሙኑ ዝነበሩ እንታይ ሰሚዖም ድምፂ ሰሚዖም ነቲ ድምፂ ግን ኣለልያሞ ኢየሱስ ድብል ድምፂ በቃ ብድሰማዕናዮ መሰረት ብደለለናዮ መሰረት ብድቀረብናዮ መሰረት ሎማዓልቲ ኸነምልጢና እግዚአብሔር ተመስገነ ይኹን እትሰምዕ ዘላቶ እዝኒ ይስማዕ ኢልዎ ኩሉ ዝተኸፈተ እዝኒ ይሰምዕ ማለት ኣይኮነን ሓደ ምሳሌ እንታይ ኢልዎ ኣሎ እዝኒ ሰሚዓ መሊኣ ኣይትፈልጥኒ ኢልዎ ዓይኒ ግን ሪኣ ፀጊባ ኣይትፈልጥኒ ኢልዎ ኣነ ንስኻትኩም ግን ኣብ ናይ እግዚአብሔር እንተዳ መፂና እዝንና ክመልእ እኽእል እዩ ዓይንና ክመልእ እኽእል እዩ ዓይነይ ድሕሪ ሎሚ ካብዚኣ ንላዕሊ ፅብቕቲ የላን ካብዛ ምሳይ ደላ ንላዕሊ ፅብቕቲሲ የላን ኢልካ ክትዕግቦ ትኽእል ኢኻ ያክል ትብለሉ ነገራት ባዕልኻ ኢኻ ያክል ትብሎ ማለት እዩ እግዚአብሔር ተመስገነ ይኹን ስለዚ ኣነ ንስኻትኩም ንሰምዖ ቃል እንታይ እዩ እንተዳልና ነቲ ንበረኸት ዝኸውን ንሰማዕቱ ኸ እንታይ ዝኸውን ቃል ኣለኻ መሲልኩም ንበረኸት ዝኸውን ጉልያድ እኮ ዛረቦ ዝነበረ ቃል ህዝቢ እስራኤል እኮ ሰምዖ ነይሩ ነዚ ሰሚዖም ግን እንታይ ገብሩ ነይሮም መሲልኩም ይርበሹ ነይሮም ዓቕሎም ይፅበቡም ንጎትሲ ኢሎም ዝሰምዖ ድምፂ እንተዳ ኮይኑ ናይ ጉልያድ ድምፂ እዩ ንዕና ውፃ ከምዚ እንዲኹም ድብል ደቋናፅብ እዩ እሱ ግን ኩሉ ግዜ እግዚአብሔር ግን ዳዊት ሰምዖ ዝነበረ ግን ዳዊት ተላማመዶ ግን ምስ ናይ እግዚአብሔር እዩ እዚስ ነዚ ህዝቢ ኣምላኽ መን ይደባጭው ኢሉ ሎሚን ፀላኢኻ ደባጭወልካ ከተባጭወሉ ትኽእል ዲኻ በቃ ከተውድቆ ትደሊ ዲኻ ምስ እግዚአብሔር ጥበቕ ምስ እግዚአብሔር ንመለስ ናይ እግዚአብሔር ሓሳብ እግዚአብሔር ተመስገነ እግዚአብሔር ካኒ ሓደ መዓልቲ ኣብዚ ቸርችና መጪው ኣይ እንገድን እዩ ኩሉ ግዜ ይደሎ እንሳና ኣብ ሓወይ ኣብ ዝገብሮ ኣብ ሓፍታይ ኣብ ዝገብሮ እዩ ናይ እግዚአብሔር ተግባር ሎም መዓልቲ ዝግለጽ እግዚአብሔር ተመስገነ ይኹን ኣብታ ድኽምቲ ኢለ ዝነዓቅዋ ኣብታ ድኹም ኢለ ዝነዓቅዎ ሓወይ ሎም መዓልቲ እግዚአብሔር ተመስገነ ምስተውዓል ናይ ይብራህ ብሩኻት ይሕዋተይ ክቡር ዋጋ ተኸፊልልና እግዚአብሔር ተመስገነ ይኹን በቲ ክቡር ዋጋ ዝተኸፍለላ ክሪኣ ከለኹና ሓፍተይ በቲ ክቡር ዋጋ ዝተኸፍለሉ ክሪኦ ከለኹና ሓወይ ናይ እግዚአብሔር ነገራት ኣብዚ ቦታ እዚ ይስራሕ እግዚአብሔር ተመስገነ ይኹን ናይ እግዚአብሔር ዕቤት ኣብዚ ቦታ እዚ ይኸውን እግዚአብሔር ተመስገነ ይኹን ኣብ ነንሕድሕድና እግዚአብሔር ተመስገነ ይኹን ካብ ምዝርራብ ሕልፍ ዝበለ ምትግባር ይመፅእ እግዚአብሔር ተመስገነ ይኹን ካብቲ ምትሕልላይሲ ፍቕርሲ ብሩኻት ይሕዋተይ ፍቕርሲ ኣለምነህ ጀንበረ ሪኢኹሞ ዘለኹም እዚ ናይ ቀዳማይ ካሴታቱ ኣነ ብዙሕ ሪአ ኣለኹ እግዚአብሔር ተመስገነ ይኹን ከምዚኦም ዝመሰሉ ፀጋ ዘለዎም ኣሕዋት ነይሮም እንተልኾኑሲ ኢኻ ትብለሎም በቃ ቀልጢፍዎም እግዚአብሔር ገለ ትብል ግን እግዚአብሔር ኣይጋገን እዩ እግዚአብሔር ተመስገነ ይኹን ነባር ዝኾነ ታሪክ ገዲፎም ኣለዉ እግዚአብሔር ተመስገነ ይኹን እንታይ እዩ ክብል ሰሚዐ በቃ ንፍቕሪ ኢልክንሲ ኣይትኸይዳ ኢልዎን ነተን ደቂ ኣንስትዮ ድምዕድን ነይሩ ንወዲ ፍቕሪ ኢልክንሲ በቃ ግዜ ክንቀቲልክን ኣይትኸይዳ ኢልዎን ሞባይል ተዳለው ኢልክን ዕፁው በቃ በእግሩ ገዲፉስ ተንበርኪኹስ ክመፅእ ኽእል ኢሉ ፍቕርሲ ተንበርኪኻስ የምፅእ እዩ ክብለኩም ስለ ዘለኹ እግዚአብሔር ተመስገነ ይኹን ፍቕሪ ሰብ እንድሕር ዳ ከምዚ ኮይኑ ፍቕሪ ኣምላኽ ዳ መስጋዕ ክንደይ ናብ ኣምላኽ ዘለና ቅርበት እንተዳ በዚሑ ካብዚ ዝበለፀ ነገራት ክንዓይ ንኽእል ኢና ማለት እዩ እግዚአብሔር ተመስገነ ምብዛሕና ኣዝዩ ፅቡቕ እዩ ምዕባይና ኣዝዩ ፅቡቕ እዩ ልዕሊ ዝኾነ ይኹን ግን ምስ እግዚአብሔር ሕብረትና እዩ ነዛ ቤተክርስቲያን ከብላ ዝኽእል ዓለም ሙሉእ ኣብዚ ስለ ዝተኣከበ ዓለም ሙሉእ ስለ ዝተኣከብና ኣይኮነን እግዚአብሔር ህላውነት ክርአ እንተዳ ኮይኑ ኣነ ንስኻትኩምኒ ሙሉኣትና ናብ እግዚአብሔር ዝተለወጥና ሰባት ናይ እግዚአብሔር ሓሳብ ኣብ ውሽጥና ዘሎ ሰባት እንተዳ ኮይና ጥራይና ንእግዚአብሔር ክንመልስል እንኽእል እግዚአብሔር ተመስገነ ይኹን ስለዚ እግዚአብሔር ተመስገነ ይኹን ኣብቲ ናይ መወዳእታ ገፀ ኣብ ራእየ ዮሐንስ 21 ካብ 3 እስካብ 5 ከምዚ ድብል ቃል ኣሎ እግዚአብሔር ተመስገነ ይኹን ካብቲ ዝፋን እውን ዓው ዝበለ ናይ ብስራት ድምፂ
እግዚአብሔር ባርካ ካብቲ ዝፋንውን عاوز بله دمسي إنه دنقان أملاخ مسب نسون مساتهم كنبر إيو نساتهم كا هزبو كخونو إيوم أملاخهم بعلو مساتهم أملاخهم كخون إيو أملاخ كا نبزلو نبعات كاب عينتهم كدرز إيو اتي قدامي حالفو إيو أما دحري دقي موت أي كخونن دحري دقي مون حزن وي چاو وي صعري أي كخونن إيو كبل كله سمعكو اتي أبزفان تقمته خا إنه نخلو أحدثو الله بله زيك على زي ومن حقن إيو أمه صحافه بلني زيابر تمزجناه لو ما عالت زيابر تمزجناه نزق على زي حسكم وصق زيابر تمزجناه مغنياتو ومن حقنياني زيابر تمزجناه أملاخنا كجبر زيابر تمزجناه نعين عقدكم نزز صحافه زتدالوا ألنا مالتي نعين عقدكم نزتدالوا بركة الله مالتي زيابر تمزجناه كنا أتوز جبعنا بزي بدخامنا ويكا بحمقتنا كاين يترف لو ما عالتي نابز بركة زغمتان كنا أتو نزيك على زي قبل لبنا نحضر روك زابير باركم